ማይናስ 23,000 ስራሕ ሉዝ ክገብሩ ክኢሎም። እንታይ ማለት እዩ እዚ ተልኩምኒ? ቡስት ክትገብሮ ተደሊኻ ወይ ከተበራትዖ ተደሊኻ እዩ። ኢንትረስት ሬት ክትውስኽ ከለኻ ከዓ ኤክስተርናል ሊኩዊዲቲ ናትና፣ ቀረባ ናትና ሊኩዊዲቲ ኣለና። ኣብዚ ከም ትሪእዎ ዘለኹም ናይ ቅድሚ እዚ ሰሙን እዚ ዝነበረ ሃይ ኣብዚ ከባቢ ዘለና እዩ። US 100 እንተ ደኣ ትሬደር ክትኮኑ ድሌት ሃልዩኩም እንተን ከም ናትኩም ፅምዲ ክትሕዝዎ ተደሊኹም ማለት እዩ። ባት ጎልድ ትሬደር ትኾንኩም ማርኬት ምስ ሊኩዊድ ምስ ወሰደ ዝተወሰነ መልክዕ ክምለሰልና ክእል እዩ ማለት እዩ። ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትብሉ በዓል ሙሉ ተስፋ እየ። ዌል ዌል ዌል፣ ናይ ወርሒ 8 ካልኣይ ሰሙን ንሕዝ ኣለና። ናይዚ ካልኣይ ሰሙን እዚ ፋንዳሜንታሊ፣ ቴክኒካሊ ምስ ናይ ዝሓለፈ ሰሙን ኣተሓሒዝና ዝወፀ ዳታ፣ ዝነበረ ዜናታት ኣተሓሒዝና ናይ DXY፣ EURUSD፣ ጎልድ፣ US 100 and BTCUSD, which is ናይ ቢትኮይን ሓዊስና ናይዞም ዓበይቲ ፅምድታት መፅናዕቲ ክነካይድ ኢና ማለት እዩ። So ከምቲ ወትሩ ኣብ ከባቢኹም ሻሂ ቡን ቅርብርብ ኣቢልኩም ነዚ ቪድዮ ሪላክስ ኮንኩም ተኸታተልዎ ኢኹም ማለት እዩ። ካብ ሓደ ስልጡን ዝኾነ ፋሚሊ ከማኻትኩም ኤክስፔክት ዝገብሮ ወይ ከዓ ዝፅበዮ ነገር እንተሃልዩ፣ ነዚ ኣነ ድሰርሓልኩም መፅናዕቲ ንስኻትኩም እውን ትሬዲንግ ቪው ከፊትኩም ምሳይ ኣናላይሲስ እናሰርሓኩም ክትከታተልዎ እውን ከዘኻኽረኩም ይፈቱ ወይ እውን ካባኻትኩም ዝፅበዮ ነገር እዩ ማለት እዩ። So ናብ ስክሪን ክወስደኩም እየ። መጀመርያ ሓደ ዓብዪ ስእሊ ኣብ ትሬዲንግ ቢግ ፒክቸር ኣሎ። ቢግ ፒክቸር እንታይ ማለት እዩ? ኣብ ርእስኻ ትፈጥሮ ግንዛቤ ማለት ወይ ከዓ ንቕሓት እዩ። ኣይክምህረኩም እየ፣ ኦኬ? ናብቲ መደብ ኢና ክንከይድ ዳይሬክትሊ። ብዙሕ ትምህርቲ ኣይኮነን እዚ። 1% ካብቲ ትምህርታዊ ክፋል ናትና እየ ተሃብኩም ማለት እዩ። And እንተ ደኣ ተነዊሕኩም፣ ባይ ዘ ወይ፣ እንታይ ክትገብሩ ትኽእሉ ኢኹም? ፋንዳሜንታሊ፣ ቢግ ፒክቸር and ናይ DXY፣ እዘን ሰለስተ ነገራት እዚኣተን ክትርእይወን ግድን እዩ። ድሕሪኡ ናይ DXY ምስ ወዳእና ዳይሬክትሊ ናበይ ትኸዱ? ናብታ ንስኻትኩም ትሬድ ትገብርዋ ፅምዲ። ንኣብነት ናይ EURUSD ትሬደር ተኾንኩም EURUSD ትርእዩ። EURUSD ትሬድ ዘይትገብሩ ተኾንኩም ናይ EURUSD ሓሊፍኩም ኣብ ጎልድ ኮይድኩም ምቕፃል እዩ ዘድልየኩም ማለት እዩ፣ ተነዊሕኩም። ኣዘርዋይስ ትሬደራት ተኾንኩም ግን ርዳእኒ፣ ልዕሊ 2 ሰዓት 3 ሰዓት ኮፍ ኢልኩም ኣብ ትሬዲንግ ከማን ትዕግስቲ ትሕልፍዎ እንዳኸኣልኩም እዚ ዝነውሓኩም ኣይመስለኒ። So now ኣብ investing.com ዝበሃል ዌብሳይት ኢና ዘለና። እንታይ እዩ ኣብዚ ዘለና? ከም ትሪእዎ ዘለኹም ናይ ፌድ ኢንትረስት ሬት ሞኒተር እዩ ዘለና። ቢግ ፒክቸር ናትና ካብዚ ጅምር እንታይ እዩ? ማርኬት ናበይ ገፁ እዩ ዝንገድ ዘሎ? ዜናታት፣ ናይ ቁጠባዊ ዜናታት ይወፁ ኣለዉ፣ ግን ናበይ ገፆም እዮም ዝፀልዉ እዩ። ኦኬ፣ ድሕሪ ወርሕን ክልተ ቅንን ማለት እዩ፣ ናይ በዚ ዕለት እዚ ሰፕተምበር 16 ፌድ ኢንትረስት ሬት ዲሲዥን ኣለና፣ which is ፌድ ኢንትረስት ሬት ክቆርፁ ድዮም፣ ከም ዘለዎ ድዮም ክዕቅብዎ ወይስ ክውስኹ እዮም ዝብል ዜና ክህልወና እዩ። ስለዚ ክሳብ ሰፕተምበር 16 ዘሎ ዕዳጋ ናብዚ መኣዝን እዚ ገፁ እዩ ትሬድ ክግበር። ናበይ ገፁ? እንተ ደኣ ኢንተረስት ሬት ተወሲኾሞ ካልኦት፣ DXY እንታይ ክኸውን እዩ? ንDXY ፅቡቕ እዩ። DXY ንላዕሊ ገፁ እዩ ክወፅእ። እቲ ሓሳብ ሕዙኒ። እንተ ደኣ ኢንተረስት ሬት ንታሕቲ ተውሪዶሞ ከዓ እንታይ ክኸውን እዩ? Then DXY ቢሪሽ ክኸውን እዩ። ካልኦት ዕዳጋታት ከዓ ቡሊሽ ክኾኑ እዮም። ጎልድ፣ EURUSD፣ BTCUSD፣ ካልኦት ዕዳጋታት ትሬድ ትገብርዎም እውን ማለት እዩ። ኦኬ፣ so እዚ እንተ ደኣ ኮይኑ፣ እዚ ግን መዓስ እዩ ክወፅእ እዚ ዳታ እዚ ተልኩምኒ? ድሕሪ ወርሕን ክልተ ቅነን እዩ። So እንታይ ኢና ክንገብር ዘለና? እቶም ዝወፁ ዘለዉ ዜናታት ኣለውና። እቶም ሕጂ ዝወፁ ዘለዉ ናይ ስራሕ ዜና፣ ሃዋህው ቁጠባ ናይ ኣሜሪካ ዝገልፁ፣ ናይ ዝቕባበ ናይ ኣሜሪካ ዝገልፁ ወይ ከዓ ዝቕባበ ናይቲ ፋይናንሻል ማርኬት ዝገልፁ፣ which is ናይቲ ፋይናንሳዊ ሃዋህው ናይቲ ሃገር ኢና ክንብሎ ንኽእል። ናይ ኣሜሪካ ጥራይ ክንወስን ኣይንኽእልና፣ but እቲ ናይ ዶላር ፀላውነት ስለ ዘሎ ናይ ኣሜሪካ ጥራይ ኣድሂብና ክንዛረብ ኢና ማለት እዩ። So then እቶም ዜናታት ዝወፁ ናበይ ገፆም ከቕንዑ ይኽእሉ እዮም እዩ እቲ ሓሳብ ዘሎ። ሕጂ ትሬድ ክትገብሩ ከለኹም፣ let's say ንኣብነት ኣብ ዝሓለፈ ናይ NFP ኒውስ ነርና፣ ዓርቢ ማለት እዩ። NFP ነርና፣ ናይ ስራሕ ዕድል ኣብ ኣሜሪካ ዘርኢ እዩ። ብግምጣሉ ከዓ ናይ ስራሕ ኣልቦነት ዳታ ዘውፅእ ከዓ የርእየና እዩ። So እዚ ዳታ እዚ እንተ ደኣ ስራሕ ኣልቦነት ወሲኹ ቁጠባ ናይቲ ሃገር ፅቡቕ ኣሎ። So ኢንተረስት ሬት ምቕናስ ኣየድልየካን እዩ። ኢንተረስት ሬት ትቕንስ ከለኻ ኩሉ ግዜ ነቲ ቁጠባ ከተንቀሳቕሶ ተደሊኻ እዩ። ቡስት ክትገብሮ ተደሊኻ ወይ ከተበራትዖ ተደሊኻ እዩ። ኢንተረስት ሬት ክትውስኽ ከለኻ ከዓ ኢንፍሌሽን እንተ ደኣ ዝውስኽ ሃልዩ፣ which is እቲ ዝቕባበ ዝውስኽ ሃልዩ፣ ኩሉ ነገር ዝኸብር ሃልዩ፣ ኦኬ፣ ምኽባር ናይ ነገራት ኣተሓሳሲብካ ክትቕንሶ ተኾንካ ከዓ ኢንተረስት ሬት ሃይ ክትውስኽ ኣለካ። ገለ ክፋል ናይ ኢንተረስት ሬት እዩ ዝነግረኩም ዘለኹ። So ሕጂ ናበይ ክንከይድ ኢና? ናብዚ ገጾም እዮም ዝመፁ ዘለዉ። Then ኣብ forexfactory.com ክንከይድ ኢና፣ which is here። ኣብዚ መፂና ኣለና። ኣብ ዝሓለፈ ዝነበረ ዜና ነርና። ዝሓለፈ ሰሙን እውን ነጊረኩም ነይረ ከምዚ ዓይነት ኤክስፔክት ከም ንገብር። ናይዚ እውን ተንኪፍና ነርና። ናብቲ ወርሓዊ ናትና ኣውትሉክ ማለት እዩ። So ናይ ሰዓት ንሰባት ዝኽፈሎም ኣብ ኣሜሪካ ክቕንስ ክኢሉ ኣሎ። እዚ ማለት ከዓ እንታይ እዩ ዘርእየና? ኣብቲ ሃገር ናን ፋርም ኤምፕሎይመንት ወይ ከዓ እዚ ናይ NFP ምልክት ዘርእየና። እሱ ከዓ እንታይ እዩ ዘርእየና ዘሎ? ኣብዚ ከም ትሪእዎ ዘለኹም ኣብቲ ሃገር ስራሕ ክፍጠር ዝግብኦ ዝነበረ 85,000 እዩ ኤክስፔክት ተገይሩ። ኣብዚ ሓለፈ ወርሒ ክፍጠር ኤክስፔክት ዝተገብረ ወይ ከዓ ትፅቢት ዝነበረ ማለት እዩ። ይኹን ደኣ እምበር በንፃሩ እንታይ ኮይኑ ተልኩምኒ 23,000 ስራሕ ሉዝ ገይሮም፣ which is ክኸስሩ ክኢሎም። 85,000 ከምፅኡ ዘይኮነስ 85,000 ኣየምፅኡን፣ and then ኔጋቲቭ ኣትዮም፣ which is ማይናስ 23,000 ስራሕ ሉዝ ክገብሩ ክኢሎም። እንታይ ማለት እዩ እዚ ተልኩምኒ? ንኢንተረስት ሬት ንክቆርፁ ዘገድድ ኢንፎርሜሽን እዩ። By the way፣ እዚ ዓይነት ዳታ እዚ ካብ 2020 ንደሓር ንመጀመርያ ግዜ እዮም ኣሜሪካ ከም ዝርእዩ ዘለዉ። And why ተልኩምኒ፣ as a professional ብዙሕ እቲ ዕሙቕ ብዝበለ ኣይክገልፀልኩም እየ፣ but according to my experience and ናተይ ነዊሕ ካብ ዝገበርክዎ ኣብዚ ናይ ትሬዲንግ ሃዋህው፣ ናይ ትሬዲንግ ዓለም፣ ኣሜሪካ ኣብዚ ሕጂ እዋን ናይ ስራሕ ኣልቦነት ኣይኮነ ወይ ከዓ 85,000 ስራሕ ስለ ዘይተፈጥረ ኣይኮነን። No፣ ኣይኮነን። It's because ዓበይቲ ካምፓኒታት ኣብ ክንዲ ስራሕ ናቶም ሰራሕተኛታት ምሽ የድልይዎም፣ ነቶም ሰራሕተኛታት ኣብ ክንዲ ስራሕ ዝህብዎም እንታይ ይገብርዎ ኣለዉ? ብኤኣይ ገሮም ትክእዎ ምህላዎም እዩ ማለት እዩ እቲ ኣተሓሳሳቢ ጉዳይ ዝኸውን ዘሎ። ለሰይ ቅድሚ ሕጂ እንተ ደኣ ሓደ ካምፓኒ ሓደ ኤዲተር ነይርዎ፣ and then 10 ኤዲተራት ተደልዩ፣ then ኣብ ክንዲ ሰባት ዝቆፅሩ እንታይ ይገብሩ? ኣውቶማቲካሊ ናይ ኤኣይ ሳብስክሪፕሽን ብምግዛእ ኣብ ሓፂር እዋን ብዝሓሰረ ዋጋ ኤዲተራት ኣጀንትስ ይቆፅሩ ማለት እዩ። That's why እዩ እቲ ዕዳጋ ወሪዱ ዘሎ። ግን ቢግ ብጣዕሚ ትሪልዮንስ ገንዘብ ዝንቀሳቀሰሉ ዕዳጋ ስለ ዝኾነ እዚ ከተመሓይሾ ትኽእል ኢኻ። ብምንታይ ኢኻ ተመሓይሾ ተልኩምኒ? ኢንተረስት ሬት ክትቕንሶ ጥራይ እዩ ዘለካ። ኢንተረስት ሬት ምቕናስ እንታይ ማለት እዩ? ሰባት ካብ ባንኪ ንክልቅሑ፣ ካምፓኒታት ገንዘብ ተለቂሖም ኣብ ናቶም ካምፓኒ ንኸስፋሕፍሑ ዕድል እዩ ዝፈጥር። እንተ ደኣ ዕድል ትፈጥረሎም ሃሊኻ፣ ኦኬ፣ ካምፓኒታት ናቶም የስፋሕፍሑ ተሃልዮም፣ ቢዝነስ ናቶም ዘስፋሕፍሑ ተሃልዮም፣ ነን ሰራሕተኛታት ክደልዩ እዮም። So እንታይ ክኸውን እዩ? ኣብ ኔክስት ኢንተረስት ሬት እንተ ደኣ ተቆሪፆም እዚ ክስተኻኸል ይኽእል እዩ። ስለዚ እዚ ዳታ እዚ ናበይ ዘቕንዓና ዘሎ ተልኩምኒ? ናብ ኢንተረስት ሬት ምቑራፅ ዘቕንዕ ዳታ ኣለና። And ሓንቲ ንፅበያ ኣላትና፣ እዛ ዳታ እዚ ኣላትና። ናይ መዓስ? ናይ ረቡዕ ኣጎስት 12 ዘጋጥም ዳታ እዩ። ኣብዚ ዳታ እዚ እንታይ እዩ? ናይ ኢንፍሌሽን ዳታ እዩ። ኣብ ዝሓለፈ፣ I don't know፣ ተዘራሪብናሉ ነርና፣ but እንታይ ኢለኩም ነይረ? ናይ CPI ናይ ዓመታዊ ታርጌት ናይ ፌድ ማለት እዩ ክንደይ እዩ? 2% እዩ። ኦኬ፣ 2% እዩ። ስለዚ ኣትሊስት እንዳቐነሰ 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 ኣብ መወዳእታ ናይዚ ዓመት ግን 2% ኢንፍሌሽን ንኸጋጥም እዮም ዝፅዕሩ ዘለዉ። እንተ ደኣ ኢንፍሌሽን ረቡዕ ማለት እዩ ወይ ከዓ ቅድሚ ረቡዕ ዘሎ እውን ሃዋህው እንተ ደኣ ክቕየር ተጀሚሩ ፋንዳሜንታሊ፣ እዚ ናይ ትርእይዎ ዘለኹም CPI ናይ መንዝሊ and ኣብዚ እውን ኣለና ናይ ዓመታዊ and ኣብዚ ኣለና እዩ። And ብሓፈሻ እዚኣቶም እንታይ ክኾኑ ኣለዎም? ትሕቲ እዚ ፎርካስት ክወፁ ኣለዎም። ትፅቢት እዩ እዚ። እዚ ሕጂ ኣብ ዝሓለፈ ኤክስፔክት ከም ዝገበርናዮ ወይ ከዓ ከም ዝተፀበናዮ ተኮይኑ ከም ዝተፀቢና ነርና፣ ግን ከም ዝወፅ እዩ። And ከም ትሪእዎ ዘለኹም ከም ዝወፅ እዩ፣ which is ኢንተረስት ሬት ናብ ምቕናስ ገፁ እዩ ዝኸይድ ዘሎ ፋንዳሜንታሊ። እዚኣቶም ከዓ ከድልዩና እዮም። ትፅቢት ዘሎ ከምዚ እዩ። ኦኬ፣ ክወፁ ዝግብኦም ግን ትሕቲ እዚ ተወፂኦም እዩ ኢንተረስት ሬት ናይ ምቕናስ ክኸውን። እንተ ደኣ ልዕሊ እዚ 3.4 ዝብል ዘሎ ወይ ከዓ እዞም ዓመታዊ ሰሙናዊ እዚ ወርሓውን ዘለዉ እንተ ደኣ ብላዕሊ ተወፂኦም ግን ንወርሒ 9 ዘሎ ናይ ኢንተረስት ሬት ምቑራፅ ኣይክጋጥምን እዩ። So ብኻልእ ኣዘራርባ እንታይ ማለት እዩ? ኢንተረስት ሬት ወይ ከም ዘለዎ እዮም ክሕዝዎ ወይ ከዓ ክውስኽዎ እዮም። ናይ ምውሳኽ ተኽእሎ ናቶም ትሑት እዩ። ምክንያቱ እንተ ደኣ ኢንተረስት ሬት ተወሲኾም ስራሕ ኣልቦነት፣ which is ኣብታ ሃገር ሓደስቲ ስራሕ ናይ ምፍጣር ተኽእሎ ስለ ዝቕንስ ኣይክኸውን እዩ። But ከም ዘለዎ ክዕቅብዎ ይኽእሉ እዮም ዝተወሰነ ግዜ ማለት እዩ፣ ክሳብ ኣብ ቀፃሊ ናቶም ቆፀራ ወይ ከዓ ስቴትመንት ዘዳልዉ ማለት እዩ። Then ኣብዚ ኣለና እዩ። እዚ ትሕቲኡ ተወፂኡ ግን would be good፣ DXY ንታሕቲ ክወርደልና እዩ ሲግኒፊካንትሊ ማለት እዩ። And ካልኦት ዕዳጋታት ንላዕሊ ክወፁ እዮም። ክሪፕቶ፣ ኢንዲስስ፣ ኮሞዲቲስ፣ ፎሬክስ ማርኬት ምስ USD ኔጋቲቭ ኮሪሌሽን ዝኾኑ ንላዕሊ ክወፁልና ኤክስፔክት ክግበር እዩ። So ኣብዚኣቶም ናተይ ኤክስፔክቴሽን እንታይ እዩ ተልኩምኒ? They gonna push it because ናይ ትራምፕ ኣድሚኒስትሬሽን ብዝተኻእሎ መጠን ኢንተረስት ሬት ክቁረፅ፣ ቁጠባ ናይቲ ሃገር ቡስት ክኸውን እዮም ዝደልዩ፣ which is ክበረታታዕ እዮም ዝደልዩ። So እዚ ሕጂ ዘሎ ምሕደራ ናይ ፌድ እውን ተመሳሳሊ ኢንተረስት ሬት ክቆርፅ ድሌታት ኣለዎም እዩ፣ ግን ዳታ እዩ ዝቕፍዶ ማለት እዩ። CPI ኣብ ዝሓለፈ ካብ 4% እዩ ንታሕቲ እንዳወረደ መፅዩ፣ 3.4፣ 5 ኮይኑ ዘሎ ማለት እዩ። CPI ትሕቲ 3.4 ክመፅእ እዩ ካብ ናተይ ተመክሮ፣ ዋላ ካብ ዝገበርኩዎ መፅናዕቲ ቅድሚ እዚ ቪድዮ ምስርሐይ ማለት እዩ። Then ትሕቲኡ ተመፂልና ማርኬት ክወፅእ እዩ። So expectation ናተይ CPI ካብዚ forecast ንታሕቲ ክመፅእ እዩ። DXY ማርኬት ንታሕቲ significantly ክወርደልና እዩ ዘሎ ትፅቢት ማለት እዩ። ካልኦት ዕዳጋታት bullish ክኾኑ ኣለና። እዚ big picture እቲ fundamental ስእሊ ኣብ ርእስና ክንሕዞ ዘለና ግንዛቤ እዩ ማለት እዩ። Well, fundamental analysis ኣብዚ ወዲና ኣለና። So ቀፂልና ናብ technical analysis ክንከይድ፣ ናብ TradingView ከይድና ዝተፈላለዩ ፅምድታት ብሓደ ኮይና analysis ክንሰርሕ ኢና ማለት እዩ። ቅድሚኡ ግን ብዙሕ ግዜ ዝሕተቶ ሕቶ ኣሎ፣ ንሱ ከዓ እንታይ ዓይነት broker ኢኻ ትጥቀም ዝብል እዩ። ኣብዚ ሕጂ እዋን ቫንቴጅ ዝበሃል broker እየ ዝጥቀም ዘለኹ። ቫንቴጅ ዝመረፅኩሉ ምኽንያት እንደ ንዝመፅእ ዘሎ 5፣ 10 ዓመታት ከዓ ናተይ broker ገይረ ክወስዶም ኢለ ሒዘዮም ዘለኹ broker ቫንቴጅ እዮም። እቲ ምኽንያት ከዓ እንታይ እዩ? ሓደ ኣብ ኤውሮጳ እቶም እንኮ ክሳብ 500 leverage ዝህቡ፣ ናትካ strategy ናትካ risk management ተጠቂምካ ከም ድሌትካ trade ንኽትገብር ዝፈቕዱ broker እዮም ማለት እዩ። And ብተወሳኺ እንተ ደኣ ኣብ comment and ኣብ description ብዝገድፈልኩም link ኣቲኹም ማለት እዩ፣ መጀመርያ እዋን deposit ክትገብሩ ከለኹም 25% ተወሳኺ ቦናስ ኣለዎም እዩ። እንታይ ከም ትገብሩ፣ መጀመርያ ኣብ promotion ዝብል ተኣትዉ፣ then ድሕሪኡ እዛ 150 plus 25% ትብል ዘላ promotion ክትረኽብዋ ኢኹም። Then click ትገብሩ፣ deposit ትገብርዎ። ካብቲ ዝእተኹምዎ ንኣብነት 1000 ዶላር ትእቲኹም ተወሳኺ 250 ዶላር ክውስኸልኩም እዮም ማለት እዩ። So ነቲ ንመጀመርያ እዋን trade ትገብርሉ ዳርጋ ብነፃ እዩ ማለት እዩ። ካልእ tototrades.nl ኢልኩም ብምእታው ኣብዚ ትርእይዎ ዘለኹም ናትና website ማለት እዩ። ኣብ ዓመት ሓደ ግዜ ን30 ትሬደራት ጥራይ፣ ን trading ከዓ ከም ሞያ ከም professional ክሕዝዎ ንዝደልዩ ሰባት ጥራይ ዝወሃብ ናይ mentorship ዕድል ኣለና ማለት እዩ። So ምዝገባ ተኸፊቱ ኣሎ። Then ኣብ ናትና website ኣቲኹም ተወሳኺ information ክትረኽቡ ትኽእሉ ኢኹም። ካልኦት ተምሃሮ ናትና ዝሃብዎ ምስክር፣ ዘመዝገብዎ ዓወታት ኣብ ዝተፈላለየ ዓለማዊ ካርታ ናይ ተምሃሮ ናይ ቶቶ ትሬድስን ክትረኽቡ ትኽእሉ ኢኹም ማለት እዩ። እንተ ደኣ ጎኒ ጎኒ ናትኩም ስራሕ ን trading ብዘይ ዝኾነ ዕሙቕ ዝበለ ትርድኢት ከም ናይ side hustle ወይ ከዓ ከም ናይ ጎኒ ስራሕ ክትሕዝዎ ተደሊኹም ምሳይ ኣብ live trade ክትገብሩ ትኽእሉ ኢኹም። ኣነ ክኣቱ ከለኹ ምሳይ ትኣትዉ፣ ክወፅእ ከለኹ ትወፁ። እዚ ከዓ ናይ ሓደ ሰሙን ዝኸውን መሰረታዊ ዝኾነ ትምህርቲ ናይ trading ብምውሳድ ምሳይ live trade ክትገብሩ ትኽእሉ ኢኹም ማለት እዩ። ነቶም ኣብ ትምህርቲ ዘለኹም ወይ ከዓ ን trading seriously ሒዝኩሞ ዘለኹም ሰባት ከዓ ክልተ ዓይነት ውድድር ኣዳሊና ኣለና ኣብ ቶቶ ትሬድስ ማለት እዩ። ንሱ ከዓ እንታይ እዩ? መጀመርያ challenge ክህልወና እዩ። ካብ 500 ዶላር ከመይ ጌርካ ናብ 100,000 ዶላር scale up ትገብር ዝብል መደብ ክህልወና እዩ። ናይ 2 ወርሒ ዝኸይድ challenge lock in ንገብረሉ መደብ ክህልወና እዩ። እታ ካልኣይቲ ከዓ ነቶም ናይ ካፒታል ሕፅረት ዘለኩም ትሬደራት እዩ። ብ demo ተወዳዲርኩም ማለት እዩ። Almost ልዕሊ 500 ዝኾኑ ኣብዚ ናይ ነፃ mentorship ናይ ትሬድስ ጀሚሩ ዘሎ class ተመዝጊቦም ኣለዉ ትሬደራት ማለት እዩ። ምስኣቶም ብምውድዳር እንተ ደኣ ተዓወቲ ክትኮኑ ተኽኢልኩም ናይ prop firm ክሳብ 400,000 ዝኣክል ካፒታል ትረኽብሉ ባይታ ከነጣጥሕ ኢና ማለት እዩ። ቶቶ ትሬድስ ንኽዓቢ ናትኩም ሓሳብ ኣገዳሲ እዩ። ብተወሳኺ ናትኩም ሓሳብ ከተካፍሉ ትኽእሉ ናይ ቶቶ ትሬድስ forum እውን ኣብ comment ገዲፍና ኣለና፣ check ምግባር ኣይትረስዑ ማለት እዩ። So ንኸይድ ናብ TradingView። Well, so ኣብዚ ከም ትርእይዎ ዘለኹም ሕጂ መጀመርያ ናይ DXY analysis ክንሰርሕ ኢና። Then ድሕሪኡ ናብቲ ንስኻትኩም trade ትገብርዎ ፅምዲ ምኻድ ጥራይ ዘድልየኩም ማለት እዩ። መጀመርያ ካብ weekly ክንጅምር ኢና። ሰሙናዊ outlook ክህልወና። Weekly ናይ DXY ናትና መደብ ነዚ እዩ ክመስል። ምክንያቱ fundamentally interest rate ናይ ምቑራፅ ተኽእሎታት ከም ዘሎ ነቲ ናይ CPI news ተኸታቲሉ ርኢና ኣለና። So weekly outlook ናተይ ከም ትርእይዎ ዘለኹም ማርኬት ብዝተወሰነ መልክዑ ንታሕቲ ገፁ ንክወርድ እዩ ማለት እዩ። So then ነዚ ይመስል ማለት እዩ። ምክንያት ተልኩምኒ እቲ ብታሕቲ ዘይተወስደ BSL ኣለና እዩ። ናይ ዝሓለፈ ሰሙን እውን sell side liquidity ኣለና። ብላዕሊ ማርኬት reject ተገይሩ ኣሎ፣ ብ body close ገይሩ ኣሎ። So ንታሕቲ ዝተወሰነ ንላዕሊ retrace ገይሩ ሶኒ፣ ካብ ሰሉስ ንደሓር ማርኬት ንታሕቲ ክወርድ ትፅቢት ክህልወና እዩ ማለት እዩ። ኣብ weekly ብዙሕ ስእሊ ዘይክህበና ክእል እዩ። ኣብ ናይ daily ተመፂና ተማሳሊ እዩ። ማርኬት ዝተወሰነ መልክዑ ንላዕሊ retrace ክገብር ንታሕቲ ክወርድ እዩ። But ኣብ 4 hour ተወሪድና ዝያዳ ናይ DXY ፅቡቅ ስእሊ ክህልወና እዩ። ከም ትሪእዎ ዘለኹም DXY highly ንታሕቲ ዝወርድ ዘሎ እንተ ደኣ ተሪእኹሞ ኣብ ዝሓለፈ ዝፈጠሮ ስእሊ ማርኬት ንላዕሊ ወሪዱ፣ market structure shift ጌርና፣ fair value gap መሊእልና፣ then ወሪዱ፣ then the same ድሕሪኡ ኣብዚኣ እውን ማለት እዩ fair value gap መሊእልና፣ then ንታሕቲ ወሪዱ። ትማሊ ዓርቢ ከዓ ተመሳሳሊ ምስቲ ናይ NFP ዝነበረ news ተኸታቲሉ ማርኬት ንታሕቲ fall ገይሩ፣ ኣብ ላዕሊ fill ዘይተገብረ liquidity pool ኣለና እዩ፣ which is ዓብዪ fair value gap ገዲፍልና ኣሎ። So ናተይ expectation ዝኸውን ወይ ከዓ trade ዝገብሮ ሰሙን ከመይ ክኸውን ኣብዚ ናይ 4 hour ከርእየኩም። ማርኬት ብዝተወሰነ መልክዑ at least ሶኒ ማለት እዩ or ሰሉስ ከባቢ ማርኬት ፌር ቫልዩ ጋፕ ፊል ክገብረልና፣ ነቲ ዘሎ እዚ ናትና PD ከዓ which is premium and discount ከዓ 50% ፊል ክገብረልና፣ ባላንስድ ክገብረልና፣ then ማርኬት ንታሕቲ ንክወርድ እዩ። ንታሕቲ ክወርድ ከሎ ዘይተወስደ ሴል ሳይድ ሊኩዊዲቲ ኣለና፣ ንወስደልና እዩ። But in case እንተ ደኣ ካልእ ሃዋህው ተጋጢሙ፣ ንኣብነት ሶኒ ማርኬት ታሕቲ ኢሉ ተኸፊቱ፣ ኣቐዲሙ ናይዚ ዝሓለፈ ሰሙን ሴል ሳይድ ሊኩዊዲቲ and ናይዛ ኣብዚ ስሚርናያ ዘለና ሴል ሳይድ ሊኩዊዲቲ እንተ ደኣ ኣቐዲሙ ተወሲዱ ከዓ፣ then ንላዕሊ ናብዚ ፌር ቫልዩ ጋፕ ገጹ ትሬድ ክትገብሩ ትኽእሉ ኢኹም። ናብዚ ፌር ቫልዩ ጋፕ ምስ መጸልኩም ከዓ ማርኬት ንታሕቲ ከም ዝወርድ ኤክስፔክት ክትገብሩ ትኽእሉ ኢኹም ማለት እዩ። So weekly outlook ናተይ ናይ DXY ነዚ ይመስል። ካብዚ ቀጺልና ናብ ዩሮ USD ክንከይድና ማለት እዩ። ኦኬ፣ ናይ ዩሮ USD ቴክኒካል ኣናላይሲስ ክነውፅእ ኢና። ስእሊ ናትና DXY ቤሪሽ ንክኸውን እዩ። DXY ቤሪሽ ክኸውን እንተኮይኑ ዩሮ USD ንላዕሊ ከም ዝወፅእ እቲ ኮሪሌሽን ናቱ እዩ ዝገልፀልና ማለት እዩ። ትፅቢታት ናትና ቡሊሽ ንክኸውን ዝገብሮ ነገር እንተሃልዩ CPI ረቡዕ ትሕት ኢሉ ንክወፅእ ትፅቢት ኣለና እዩ። CPI ትሕት ኢሉ ተወፂኡ ኢንተረስት ሬት ወርሒ 9 ክቆርፅዎ ዘሎ ተኽእሎታት ክልዕል እዩ። ኢንተረስት ሬት ተቆሪፆሞ DXY ንላዕሊ ንታሕቲ ክወርድ እዩ፣ then ዩሮ USD ንላዕሊ ክወፀልና እዩ ትፅቢት ክግበር። ይኹን ደኣ እምበር ኣብ ዝሓለፈ ሰሙን ከም ትዝክርዎ ማርኬት ዝተወሰነ መልክዑ ናብዚ ወሪዱ ንላዕሊ ከም ዝወፅእ ተዘራሪብና ነርና። ኤግዛክትሊ እቲ ዝገብርናዮ መፅናዕቲ እውን ትኽክል እዩ ነይሩ ማለት እዩ። So then እንታይ እዩ ደኣ ኣጋጢሙ ሕጂ ማርኬት ንላዕሊ ንክወፅእ ሙሉእ ሙሉእ ትፅቢት ጌርና ዘለና? ምክንያቱ ኣብ ዝሓለፈ ሰሙን ማርኬት ንታሕቲ ዝተወሰነ መልክዑ ክወርድ ንላዕሊ ክወፅእ እዩ ነይሩ ትፅቢት ናትና። ካብዚ ዘለዎ ዞን ከዓ ማርኬት ንታሕቲ ክምለሰልና እዩ ነይሩ ትፅቢት ናትና ማለት እዩ። But unfortunately ነቲ ዝነበረ ኣብ ወርሓዊ ፌር ቫልዩ ጋፕ and ኣብ ሰሙናዊ እውን ዝነበረና ፖይንት ኦፍ ኢንተረስት ኣብዚ ሕጂ እዋን ሙሉእ ሙሉእ ሽፍት ቀይርዎ እዩ። Why? ምክንያቱ ናይ ኢንተረስት ሬት ሃይክ which is ኣብ ዝሓለፈ እንታይ እዩ የዕሽዎም ነይሩ ነቶም ፌድ ማለት እዩ። ናይ ኢንተረስት ሬት ላይክ ክውስኹ ተኽእሎታት ነይሩ እዩ። ክውስኹ ክገብሮም ዝኽኣል ተኽእሎታት ከዓ እንታይ እዩ ነይሩ? ናይ ስራሕ ዕድል ፅቡቅ ነይሩ። 170,000፣ 157,000፣ ድሕሪኡ ከዓ 80 ገለን ሽሕ ፅቡቅ ናይ ስራሕ ዕድል ተፈጢሩ ማለት እዩ። ኢንፍሌሽን ከዓ ትሒቱ ነይሩ። ካብ 4.2ስ ናብ 3.4 ነጥቢ 5 ወሪዱ ነይሩ ማለት እዩ። So wow፣ so ኢንፍሌሽን ንታሕቲ ይወርድ ኣሎ፣ ስራሕ ከዓ ፅቡቅ እዩ ዝፍጠር ዘሎ። So ንምንታይ እሞ ደኣ ኢና ኢንተረስት ሬት ንክቆርፅ ዝብል ስእሊ ነይርዎም እዩ። But unfortunately ዝሓለፈ ዓርቢ ግን ስራሕ ማይናስ ይኣትዩ ጋይስ። እዚ ማለት ኣብ ግዜ ኮቪድ ጥራይ እዩ ከምዚ ኣጋጢሙ ነይሩ። ድሕሪኡ ማለት እዩ ከምዚ ዓይነት ተኽእሎታት ኣጋጢሙ ይፈልጥ እዩ ኣብ ናይ ኣሜሪካ ናይ ስራሕ ኣልቦነት ወይ ከዓ ኣብቲ ናይ ስራሕ ዳታ ማለት እዩ። So then that's why ኢና ዩሮ USD ሕጂ ንላዕሊ ክወፅእ ትፅቢት ንገብር ዘለና። ንምንታይ ተልኩምኒ ኢንተረስት ሬት እንዳ ተተቆሪፁ the biggest investor of American bond are the European countries. So እዘን ናይ ኤውሮጳ ሃገራት እየን ኣብ ናይ ኣሜሪካ ዝዓበየ ኣብቲ ናይ ቦንድ ኣብቲ ናይ ኢንተረስት ናይ ወለድ ዕዳጋ ዝዓበየ ኢንቨስትመንት ገይረን ዘለዋ ሃገራት ናይ ኤውሮጳ ሃገራት እዩ። So DXY ንታሕቲ ተወሪዱ ዩሮ USD ንላዕሊ ክወፅእ ትፅቢት ኣለና እዩ። Then ቴክኒካሊ ከዓ ነዚ ኣብዚ ዘሎ ንኣይ ዊክሊ ናይ ዝሓለፈ ሰሙን ማለት እዩ ኒው ዊክ ኦፐኒንግ ጋፕ ፊል ጌርና ማርኬት ሓድሽ ሰሙን ክኸፍት ከሎ ጋፕ ፈጢሩ ነይሩ ከም ትሪእዎ ዘለኹም። ኣብዚ ክሎዝ ገይሩ ክንሱ ኣብዚ ላዕሊ ወፂኡ ተኸፊቱ ነይሩ ማለት እዩ። So ነዚ ጋፕ ፊል ጌርና ማርኬት ንላዕሊ ክወፅእ ትፅቢት ክህልወና እዩ ማለት እዩ። So ናብ ዴይሊ ክንወርድ ኢና። Then ኣብ ዴይሊ እውን ተመሳሳሊ ስእሊ ክህልወና ከም ትሪእዎ ዘለኹም ነዚ ይመስል። I would be so happy እንተ ደኣ ማርኬት ትሕት ኢሉ ነዚአን ሊኩዊዲቲ እዚኣተን ተወሲድልና ኮንፊርሜሽን ተፀበዩ ማለት እዩ። ትሕት ኢሉ ነዘን ኣብዚ ዘለዋ ሴል ሳይድ ሊኩዊዲቲ ተወሲድልና would be crazy, but ዘሎ ተኽእሎታት ትሕት እዩ ክኸውን። ንምንታይ ተልኩምኒ ዋን ሓደ ብተደጋጋሚ ነቲ ዝነበረ ፌር ቫልዩ ጋፕ ናትና ኣኽቢርዎ እዩ። ካልኣይ ማርኬት ናቱ እቲ ማርኬት ስትራክቸር ንላዕሊ እዩ ዘሎ። ኢቨን ኣብ 4 ኣወር እንተ ደኣ ተኸይድና እቲ ማርኬት ነዚ ይመስል ማለት እዩ። So ማርኬት እንታይ እዩ ዝገብር ዘሎ? ማርኬት ኣፕ ወፂኡ ንታሕቲ ወሪዱ፣ ቲንክ ሕብሪ ክንቅይር ኣለና መስለኒ። So ኣፕ ወፂኡ ንታሕቲ ወሪዱ ንላዕሊ ወፂኡ። Okay, and then let me here ማርኬት ንላዕሊ ወፂኡ ወሪዱ ዝተወሰነ መልክዑ ኣፕ ገይሩ ወሪዱ and then ንላዕሊ እዩ ሰቢሩ ዘሎ። And ናይ NFP ኒውስ ከዓ ትማሊ ዓርቢ ስለ ዝነበረ ማርኬት ፑሽ ገይሩ እዩ ተዓፂ ዘሎ። So ናትና ትፅቢት ኣብ ናይ 4 ኣወር መፂና እንተ ደኣ ተሪእናዮ ከመይ ክኸውን ነዚ ይመስል ማለት እዩ። ከም ትሪእዎ ዘለኹም ናይ ሰሙናዊ ናይ መዓልታዊ ናትና ፖይንት ኦፍ ኢንተረስት እውን ኮላፕ ይገብር እዩ። ናይ ኒው ዊክ ኦፐኒንግ ጋፕ ኣለና ኣብዚ ከባቢ እዚ ማለት እዩ። ናይ 4 ኣወር ሊኩዊዲቲ ቮይድ ኣለና ኣብዚ፣ which is ዓብዪ ፌር ቫልዩ ጋፕ ኣለና። ማርኬት ፊል ጌርና ንላዕሊ ክወፅእ ኣብ ላዕሊ ባይ ሳይድ ሊኩዊዲቲ ኣለና ክሳብ ኣብዚ ዘሎ ንክኸይድ ማለት እዩ። ዋንስ ብላዕሊ ምስ ሰበረ ዝተወሰነ መልክዑ ክምለስ ይኽእል እዩ። Then መእተዊ እውን ኣብዚ ከባቢ እዚ ክትረኽቡ ትኽእሉ እዮም ማለት እዩ። So for me, my point of interest is here. EURUSD trade ክገብር ተኮይነ ነዚ ይመስል ማለት እዩ። So ካብዚ ቀፂልና ናብ BTCUSD ክንከይድና፣ ናብ ቢትኮይን ክንከይድና ማለት እዩ። So let's go። BTCUSD መፂና ኣለና። ናብ ናይ ሰሙናዊ ቻርት ኢና ዘለና ማለት እዩ። So ኣይድያ ናይ BTCUSD ናትና ናይ ዝሓለፈ 6 ወርሒ ማርኬት sell side liquidity ወሲድልና ኣሎ እዩ። ድሕሪ sell side liquidity ከዓ ማርኬት ብውሕዱ at least ዋላ እኮ ንላዕሊ all time high ኣይክደልና or 100,000፣ 80,000 ኣይብፃሕ፣ but ነቲ ተፈጢሩ ዘሎ one dealing range ናትና ካብዚ ክሳብ ኣብዚ ዘሎ እቲ ኣይድያ ከምዚ ጌርና ኣስሚርናዮ ማለት እዩ። ክሳብ ኣብዚ ዘሎ ግን at least ናብዚ 50% ግን ክመፀልና ኣለዎ ቅድሚ ን sell ዘሎ ተኽእሎታት ናቱ ዓብዪ እዩ ክሳብ ንብል እቲ ሓሳብ ካብዚ እዩ ዝምንጩ ማለት እዩ። ምክንያቱ ናይ ዝሓለፈ 6 ወርሒ liquidity ወሲድና ዘሎ ማለት እዩ። Then ድሕሪኡ ናበይ ክንመፅእ ኢና? ናብቲ ታሕተዋይ lower time frame መፂና ኣብዚ ሰሙን እዚ ከመይ ኢና ክንጥቀመሉ ናብ ዝብል እዩ። እንተ ዝክሩ ተኾንኩም ኣብ ዝሓለፈ ኣብዛ ቻርት እዚኣ ማለት እዩ ማርኬት ንላዕሊ ወፂኡ reject ገይሩ ብ body close ኣይገበረልናን። ታሕቲ ወሪዱ እዚኣ ካንድል እዚኣ ወፂኣ ነታ rejection block ናትና fill ገይራታ። Then እታ rejection ናትና fill ምስ ገበረት ከዓ then ንታሕቲ ክትወርድ expect ጌርና ነርና። Exactly ታሕቲ ወሪዱ ማርኬት ዝተወሰነ መልክዑ ነቲ rejection block ዝነበርና fill ገይርዎ then ንላዕሊ ይወፅእ ኣሎ ማለት እዩ። So ካብዚ እንታይ ክጋጥም ዝኽእል? One ኣብዚ ከም ትሪእዎ ዘለኹም liquidity ኣለና፣ BSL፣ ቀረባ BSL ናትና እዚ እዩ። ብተወሳኺ ከዓ ናይ ዝሓለፈ ወርሒ high ከዓ ኣብዚ BSL ኣለና እዩ። So ናብ ናይ daily time frame ክንወርድ ኢና፣ ትሕት ኢልና ክንሪኦ ኢና ማለት እዩ። Which is እቲ ናትና ስእሊ ነዚ ይመስል ማለት እዩ። ማርኬት ኣብ daily time frame እንታይ እዩ ክገብር ፀኒሑ? ላዕሊ ወፂኡ መጀመርያ ናይ ዝሓለፈ ወርሒ high ፈጢርና and then ንታሕቲ ክወርድ ፀኒሑ lower low እናፈጠረ፣ but once እንድሕሪኡ ኣብ 4 hour ወሪድኩም ተሪኢኹሞ once ንታሕቲ ወሪዱ ንላዕሊ ወፂኡ ማርኬት ወሪዱ ንታሕቲ ኣብዚኣ fail ገይሩ ማለት እዩ። ንታሕቲ ክሰብር ኣይከኣለን። So ብግምጣሉ መፂኡ ነዚኣ break ገይርዋ and then ንላዕሊ ሕጂ ማርኬት ንላዕሊ እንዳሰበረ ይኸደልና ኣሎ። What's gonna happen? ምስ ናይ DXY፣ ምስ ናይ ዶላር ናይ ምቕናስ ተኽእሎታት፣ which is ናይ ዶላር ድኽመታት እናኣፂርና ክንሪኦ ከለና ማርኬት ንላዕሊ ናይ ምውፃእ ተኽእሎ ናቱ ልዑል ክኸውን እዩ ክሳብ ናይ ዝሓለፈ ወርሒ liquidity ዝወስደልና ማለት እዩ። ይኹን ዳ እምበር ኣብዚ ሰሙን እዚ ጥራይ ኣብዚ ዘይክበፅሓልና ይኽእል እዩ። So እንታይ ኢኻ ትገብር? PD array ናትካ ኢኻ ኣለሊኻ ትረክብ ማለት እዩ። So ኣብ ነፍሲ ወከፍ internal liquidity and then external liquidity ኢኻ ምእተው ትደሊ ማለት እዩ። So external liquidity ናትና ቀረባ ናትና liquidity ኣለና። ኣብዚ ከም ትሪእዎ ዘለኹም ናይ ቅድሚ እዚ ሰሙን እዚ ዝነበረ high ኣብዚ ከባቢ ዘለና እዩ። እንተ ደኣ ናብ 4 hour ተወሪድና ሕጂ ኣብ BTCUSD ስለ ዘለና ቀዳመ ሰንበት እውን ስለ ዝንቀሳቐስ ኣብ ግምት ዘእተኹ ኣይኮንኩን፣ but ነዚ ይመስል። ኣብዚ ከባቢ እዚ buy side liquidity ኣለውና እዮም። Liquidity ኣለና፣ liquidity ኣለና፣ liquidity ኣለና። ማርኬት ንታሕቲ ክወርድ ከሎ lower high and lower low፣ lower high and lower low እናፈጠረ ስለ ዝመፅእ ማለት እዩ። So ሕጂ እንታይ ገይሩ? መጀመርያ ወፂኡ ማርኬት lower high ፈጢሩ fail ገይሩ ንታሕቲ ክሰብረልና ኣይከኣለን። Then ንላዕሊ higher high ፈጢሩ here higher high እናፈጠረ እዩ ዝኸይድ ዘሎ እቲ ማርኬት ማለት እዩ። Exactly ሕጂ ኣብዚ ቢሉ higher high ክፈጥረልና and then higher high ክፈጥረልና ከሎ ከዓ ነፍሲ ወከፍ internal liquidity fair value gap order block ማርኬት ክረክብ ከሎ እዩ። External liquidity ከዓ buy side liquidity and sell side liquidity ክረክብ ከሎ እዩ። So ኣብዚ ከባቢ እዚ እንተ ደኣ liquidity ተወሲድልና then ምእተዊ ክንደሊ ንኽእል ኢና። ተወሲድልና ምእተዊ ክንደሊ ንኽእል ኢና። ተወሲድልና ምእተዊ ክንደሊ ንኽእል ኢና። At the same time liquidity ወሲዱ፣ ንኣብነት liquidity ናይዚኣ ምስ ወሰደ ንድሕሪት ዝተወሰነ መልክዑ እንተ ደኣ ተተመሊሱ and then buy opportunity ክንደሊ ንኽእል ኢና። ናይዚኣ BSL ወሲዱ ንድሕሪት ተተመሊሱ ዝተወሰነ መልክዑ buy ዕድል ክንረክብ ንኽእል ኢና። And then ኣብ መወዳእታ ዘሎ ስእሊ ናትና ማርኬት ወፂኡ ክሳብ ናይ ዝሓለፈ ወርሒ high liquidity ክወስደልና እዩ። Then ናይ ዝሓለፈ ወርሒ liquidity high ምስ ወሰድና ከዓ ተመሳሳሊ ናይ sell ዕድል ክንረክብ ንኽእል ኢና። ምስ ወሰደ ንታሕቲ ቁሩብ ዝተመልሰ እውን ናይ buy ዕድል ክንረክብ ንኽእል ኢና። That's how professional trader and institutions trade ዝገብርሉ መንገዲ ማለት እዩ። So ናይ BTC ስእሊ ናትና ነዚ ይመስል። ካብዚ ቀፂልና ከዓ ናብ US 100 ክንከይድና ጎልድ ኣብ መወዳእታ ዝገልፀልኩም ክኸውን እዩ። ኣስፋሕ ኣቢለ ነቲ ግዜ ናተይ ኣብ ግምት እቲ ክገልፀልኩም ስለ ዝደለኹ እየ ማለት እዩ። Okay, so ናብ US 100 ክንመፅእ ኢና። US 100 እንተ ደኣ ኣናላይሲስ ክንሰርሕ ተኮይና ከዓ ምስ S&P 500 and DXY ኣተሓሒዝና ኢና ክንሰርሕ ዘለና ማለት እዩ። ብተወሳኺ እውን ናይ US yield ናይ 10 ዓመት እውን ንጥቀም ኢና ማለት እዩ። Okay, so ሕጂ ኣብ US 100 ኣብዚ ከም ትሪእዎ ዘለኹም ዝኾነ ምዝራብ ድድልየ ኣይኮነን። Bullish weekly outlook ክህልወና። ኣነ ንዝሓለፈ almost 2 ዓመት ድፍን ገይረ ኣለኹ። ሙሉእ 2 ዓመት US 100 ጥራይ trade ካብ ዝገብር ገይረ ኣለኹ። ካልእ gold trade ይገብር እየ፣ Euro USD trade ይገብር እየ፣ ግን ከም US 100 ኣይኮን። The reason is ምክንያቱ ኣብዚ ዓዲ ሰዓት 3:30 እዩ ንዓይ ዝጠመኒ። ካልእ ዘለዎ ናይ ውልቃዊ ህይወት ናተይ ንኸመሓድር ን3:30 9:30 ብናይ ኒውዮርክ market ምስ ተኸፍተ ጥራይ ነቲ ኣድህቦ ንኽቦ 2 ሰዓት ጥራይ ኣብ chart ኮፍ ብል trade ይገብር። Incredibly so profitable ማለት እዩ። ናይ 2025 ናተይ ኣታዊ ምስ ናይ 2026 even ኣብዚ ሕጂ በፂሕና ዘለና ክትሪኦ ከለካ it's crazy፣ ከተወዳድሮ ይትኽእል ኢኻ። ዓመታዊ እቲ ናተይ ካፒታል ዋላ እቲ ኣታዊ ናተይ እንዳዓበየሉ ዝመፀሉ ምክንያት ብ US 100 trade ካብ ዝገብር እዩ። But I think ንመፃኢ ናብ gold ገፀይ ዝመፅእ መስለኒ፣ ምክንያቱ ን trading ንውሕ ዝበለ ግዜ ክቦ እዩ። So here እንተ ተሪኢኽሞ ካብዚ ከባቢ እዚ even ተሪእናዮ ጥራይ ኣብዚ trade ክወስድ ክኢለ ነይረ፣ ኣብዚኣ trade ክወስድ ክኢለ ነይረ፣ ኣብዚኣ trade ክወስድ ክኢለ ነይረ፣ buy ማለት እዩ፣ trade ክወስድ ክኢለ ነይረ። ሓንቲ sell ወሲደ ነይረ and then was stop loss ማለት እዩ። ካብ ድዝክሮ ኣብኡ ከለኹ ካብ ናይ 4 hour ኮይነ ክሪኦ ከለኹ እምበር ኣብ ታሕቲ ተወሪድኩም ብዙሕ trade ዝወሰድክዎ and then ዝኸሰርክዎ እውን ኣሎ እዩ ማለት እዩ። And there is one pattern ኣብዚኣ analysis እዚኣ ዝክበኩም ዝደሊ እንታይ እዩ ንሱ? US 100 እንተ ደኣ ተሪኢኹሞ ከም trader እሞ ከዓ professionally technical ጽንዓት ጌርኩም trade ትገብሩ ተሊኹም ኩሉ ግዜ ንላዕሊ እዩ ዝወፅእ። ነፍሲ ወከፍ ከምዚ ገይረ ተሪእዮ ጥራይ ኣነ ኣበይ ከም ዝኣተኹ ኣበይ ከም ዝኸሰብኩ ፈልጦ ክእል እየ። እቲ ናተይ መእተዊ ካብ 2025 ተበጊስና ተሪእናዮ ማለት እዩ። And ኩሉ ግዜ እንታይ ኢና ንገብር? መጀመርያ market gap ኣብ ዝፈጠረሉ ምልላይ እዩ ስራሕና። Gap ክብል ከለኹ market መጀመርያ ንላዕሊ እዩ ዝኸይድ። ከም ትሪእዎ ዘለኹም ብጣዕሚ ንላዕሊ ዝኸይድ ክኸይድ ከሎ፣ so ንላዕሊ ምስ ከደ retracement ንፅበ። Retracement ምስ ተፀበና market reverse ከም ዝገበር ኢና ንፅበ። ንኣብነት ሕጂ ኣብዚኣ እንተ ደኣ ተመፂኹም ማለት እዩ፣ ኣብ ዝሓለፈ trade ገበርናዮ ኣብዚኣ ነይራ፣ here Thursday ማለት እዩ። So market ከምዚ ኢሉ ነይሩ፣ ከምዚኣ ፈጢሩ። መዓስ እዩ? ሓሙስ ከምዚኣ ፈጢርና ነይሩ። So ዋላ እዚኣ ሓሙስ trade ዝገበርዋ ትሬደራት ናትና ኣባላት ነይሮም እዮም። ኣነ ኣብ chart ዘይነበርኩ trade ኣይገበርኩዋን። But here ሓሙስ እዩ ዘሎ። እንተ ደኣ 5 minute ተኸይድና which is here፣ so play ክንገብሮ ኢና market። And market መፅዩ gap ኣለና ኣብዚ ከባቢ እዚ፣ ኣብዚ ከባቢ gap ኣለና። And then ምስማር ጥራይ የድልየካ። ኣብ ለንደን trade ትገብሩ ተኾንኩም ኣብ ለንደን trade ክትገብርዎ ትኽእሉ ኢኹም እዚ ማለት እዩ። But ናብ ትማሊ ዓርቢ trade ዝገበርናዮ ክንሪኦ ኢና፣ which is here። Play ክንገብሮ ኢና። Consolidate ዝገብር ዘሎ ለይቲ ስለ ዝነበረ። So market መፅዩ ኣብ ለንደን which is here፣ market መፂልና ኣሎ፣ ተንኪፍልና። ኣብ ለንደን trade ክትገብሩ ተደሊኹም፣ which is ናይ ለንደን ግዜ እዩ ሕጂ፣ then trade ክንገብር ንኽእል ኢና። So 1 to 2 ሂብና ኣሎ already፣ trade ክትገብሩ ትኽእሉ እዮም። That's it። Gap ትረኽቡ and then trade ምግባር እዩ። Gap ኣብዚኣ ለንደን እዩ ኣቲልና፣ then trade ዝገበሩ ትሬደራት እውን ነይሮምና። ተሪኢኹሞ here gap መፂልና መጀመርያ which is here፣ እታ gap ተንኪፍልና። ምስ ተንከፋ market structure shift ምፅባይ እዩ። Look፣ መፂኡ market here, here and then click ጌርና፣ shift ጌርና፣ fair value gap ሂብና ኣቲና here። That's it። ንኣብነት ኣነ ግዜ ኣይነበረንን ሰዓት ኣብዚ trade ኣይገብርን እየ። 3:30 እዩ ዝመፅእ፣ which is ድሕሪ 8:30 market ምስ ተኸፍተ ማለት እዩ። ዓርቢ ትማሊ trade ገበርናያ ንሕና እዚኣ እያ ነይራ። Market 9:30 open ገይሩ gap ነይርና ኣብዚ ከባቢ እዚ ማለት እዩ። ነዚ target ጌርና ነይርና። So then here market ንላዕሊ ወፅዩ gap፣ መጀመርያ gap መሊእልና ኣሎ፣ which is here። Gap መፂኡ ተንኪፍልና፣ market 9:30 ኮይኑ ናብ 1 ደቂቕ ወሪድና market ንላዕሊ ወፂኡ here ኣቲና buy። Already shift ገይርልና ኣሎ። ኣብ 1 minute ወሪድኩም ተሪኢኹሞ already ኣብዚ ቀዲምና ኢና ከማን ኣቲና። ኣነ ኣብዚ ታሕቲ here ኣብዚ ከባቢ እዚ ኣትየ ማለት እዩ። And 1 to 4 target ገርና ነርና፣ 1 to 3 ብጣዕሚ ፅቡቅ ሂብና ማለት እዩ። So ኣብዚ ክንኣቱ ንኽእል ኢና or shift ገይርና market ተሪኢኹሞ gap፣ then here ክንኣቱ ንኽእል ኢና፣ which is here, here and shift ገይርና ተመሊሱ market ኢቲና ኣብዚ ከባቢ እዚ፣ then pump ገይሩ ካልኣይ ግዜ መፂኡ፣ which is ፅቡቅ ተመሳሳሊ፣ then buy ገርና ካልኣይ ግዜ ሂብና። So 80% ናብ ከባቢ 80%፣ 60% ዝኸውን 1 ን2 ኣብዚ ከባቢ ዝዓፂና፣ 80% ዝኸውን 1 ን3 ኣብዚ ከባቢ ዝዓፂና፣ and 1 to 4 ከባቢ ተፀቢና ነርና። ድሓር መፂኡ market break even ኣውፂና ማለት እዩ። So that's it። ኣብ US 100 እንተ ደኣ trader ክትኮኑ ድሌት ሃልዩኩም and then ከም ናትኩም ፅምዲ ክትሕዝዎ ተደሊኹም ማለት እዩ። But gold trader ትኾንኩም you don't have to፣ because gold ብፍላይ ከም full ሰዓት ካብ ንጎ ሰዓት 8 እንተ ደኣ ክትፅበዮ ተኽኢልካ gold ከዓ ብጣዕሚ ነዊሕ range ክበካ ስለ ዝኽእል 1 to 4፣ 1 to 5፣ 1 to 6 ክበካ ክእል እዩ gold ማለት እዩ። So ጎልድ እውን I'm a big fan of gold ማለት እዩ። And then ኣብ መጻኢ ኣብ ቅድሚት ዝሰርዖ ፔር ክኸውን እዩ ማለት እዩ። So here we are፣ ማርኬት ነዚ ይመስል ማለት እዩ። ኣብ ናይ 4 hour ኢና ዘለና። ተመሳሳሊ ኣብዚ ዝመፅእ ዘሎ ግዜ እውን ተመሳሳሊ ኢና ክንፅበ ማለት እዩ። Buy side liquidity ናትና እዚ ታርጌት ክንገብር ኢና። And ዝተረፈ ማርኬት all time high ክሳብ ዝሃርም ባይ ክንገብር ኢና። ንሾርት እንተ ደኣ ተኽእሎታት ተደሊኹም ኣብዚ ከባቢ እዞም ትሪኦ ዘለኹም ሃይ ትሪፕል ኢኳልስ ኣለና፣ ብዙሕ ሊኩዊዲቲ ኣለና ኣብዚ ከባቢ እዚ። So ብካልእ ኣዘራርባ እንታይ ማለት እዩ? ብዙሕ ሊኩዊዲቲ እንተ ደኣ ሃሊና ኣብዚ ከባቢ እዚ ማርኬት ምስ ሊኩዊድ ምስ ወሰደ ዝተወሰነ መልክዕ ክምለሰልና ክእል እዩ ማለት እዩ። But for me ብዙሕ ግዜ ኣብ ሎንግ ኣድህቦ ክገብር ዋይ ተልኩም፣ ምክንያቱ US 500 ትሪኢኹሞ ስትሮንግሊ ንላዕሊ ዝወፅእ ዘሎ which is crazy ኣብ ናይ ዴይሊ ኢቨን ማለት እዩ። ኣብ ናይ 4 hour እውን ከም ትሪኦ ፌር ቫሊ ጋፕ ኣኽቢሩ ይወፀልና ኣሎ እዩ። So ኣብ US 100 ክሳብ ኦል ታይም ሃይ ማርኬት ክሳብ ዝወፀልና ሎንግ ክንገብር ንኽእል ኢና። ነዚ ሰሙን እዚ ተመሳሳሊ ቡሊሽ ስእሊ ክህልወኒ ማለት እዩ። So ካብዚ ናብ ጎልድ ክንከይድ ኢና። So ጎልድ እውን ዕሙቕ ዝበለ መፅናዕቲ ክገብር እየ፣ እንድሕሪኡ ሸር ዝገብረልኩም ክኸውን እዩ ማለት እዩ። Here we are፣ finally ናብ ጎልድ መፂና ኣለና ማለት እዩ። The most volatile ዝኾነ ዕዳጋ ማለት፣ ክሬዚ ዝኾነ ዕዳጋ ማለት እዩ። So ከም ትሪእዎ ዘለኹም ኣብ ናይ ዴይሊ ኢና ዘለና፣ ባቲ ሓሳብ ካብ ናይ መንዝሊ ክጅምር እዩ። So ኣብ ጎልድ ኣብ ዝሓለፈ ከም ዝነገርኩም እዛ ፌር ቫሊ ጋፕ ኣብ ግምት ክንእትዋ ዘለና ፌር ቫሊ ጋፕ ኢለኩም ነይረ። So ጎልድ ናብዚ ከባቢ እዚ ክመፅእ ይኽእል እዩ። ተኽእሎታት ናቱ ግን ናይ ኣሜሪካ ኢንተረስት ሬት ኣብ ዝወሰኽሉ እዋን እዩ። ኣብዚ ሕጂ እዋን it's not፣ ምክንያቱ ገለ ካብቲ ምልክታት ናትና ኣብ ናይ ወርሓዊ ንረኽቦ ጎልድ ነቲ ዝነበረና ኣብ ናይ ወርሓዊ ቻርት ፌር ቫሊ ጋፕ ከኽብሮ ኣይከኣለን፣ በጢስዎ እዩ ዝኸይድ ዘሎ። So እቲ እንታይ እዩ ዘርእየና ዘሎ? እቲ ቡሊሽነስ ናቱ ወይ ከዓ ቡሊሽ ናይ ምዃን ተኽእሎ ናቱ እዩ ዘርእየና ዘሎ ማለት እዩ። By the way ንድሕሪ ተመሊሰ ባክ ቴስት ገይረዮ ናይ ክልተ ቅነ፣ ድሕሪኡ እየ ዝሰርሓልኩም ዘለኹ ኣናላይሲስ ናይ ጎልድ፣ ቢኮዝ ጎልድ ኣነ እውን ጎልድ ትሬደር ንክኸውን ድሕሪ 2027 ባክ ቴስት ዝገብር ኣለኹ። So almost ሰሙናዊ 2 ሰዓት 3 ሰዓት ዝኸውን ባክ ቴስት ዝገብር እየ። And then ሓደ ግዜ ፅቡቅ ኢንትሪ ረኺበ ከዓ ትሬድ ይገብር ኣለኹ ማለት እዩ። So ነዚ ይመስል። ተን ከም ትሪእዎ ዘለኹም ኣብ ናይ ሰሙናዊ ተመፂና ሕጂ ክልተ ምልክት እዩ ዘለና። ዋን፣ ማርኬት ቡሊሽ ምዃኑ ርኢና ኣለና ኢና። ብታሕቲ ብሬክ ክገብር ከም ዘይከኣለ፣ ሎወር ሎው ክፈጥር ከም ዘይከኣለ ርኢና ኣለና ኢና ኣብ ሰሙናዊ። And at the same time here ማርኬት ነቲ ዝሓለፈ ዝነበረ ናይ ዊክሊ ቻርት ናትና ብቦዲ ክሎዝ ጌርና፣ ስፔሻሊ ምስ ናይ NFP ኒውስ ተተሓሒዙ፣ ናይ ዓርቢ ዜና ተተሓሒዙ ማለት እዩ። Then ስትሮንግሊ ማርኬት ንላዕሊ ክወፅልና ክኢሉ ኣሎ። ነዚ ሰሙን እዚ እውን ስትሮንግሊ ማርኬት ንላዕሊ ክወፅእ ትፅቢት ኣለና እዩ ማለት እዩ። ኣብ ናይ ዴይሊ ወሪድና ብቐረባ ንረኽቦ ነገር ኩሉ እዩ። ኣነ እውን ዓርቢ ትሬድ ክገብሮ ዝተፀበኽዎ መእተዊ ነርኒ። እሱ ከዓ ኣብዚ ከባቢ እዚ ከም ትሪኦ ዘለኹም ኣላርም ገዲፈ ኣለኹ። ኣብዚ ኣላርም እዚ ከባቢ ባይ ሳይድ ሊኩዊዲቲ እንተ ደኣ ማርኬት ክወስድና ተኽኢሉ then ትሬድ ምግባር ይከኣል ነይሩ እዩ። At the same time ማርኬት ንላዕሊ እውን ቡሊሽ ዘሎ። ሕጂ ኣብ ዊክሊ ማርኬት ኮንቲኒሽን ከም ዝኸውን ከም ዝቕፅል ርኢና ኣለና። ኣብ ናይ ዴይሊ እውን ከም ትሪኦ ዘለኹም ተመሳሳሊ ብቦዲ ክሎዝ ገይርና ዘሎ። So ሶኒ ኣፕ ንላዕሊ ክወፅልና ትፅቢት ኣለና እዩ ማለት እዩ። So ሶኒ ኦር ባይ ሳይድ ሊኩዊዲቲ ብላዕሊ ክወስደልና ክእል እዩ። ሶሉስ ሪትረስ ገይሩ ንላዕሊ ክወፅእ እዩ። But ኣይዲያ ናትና ማርኬት ዝተወሰነ መልክዑ ንታሕቲ ወሪዱ then ንላዕሊ ክወፅእ እዩ። ብቐረባ ኣብዚ ከባቢ እዚ ባይ ሳይድ ሊኩዊዲቲ ኣለና እዩ። ባይ ሳይድ ሊኩዊዲቲ እዚ ታርጌት ክንገብር ንኽእል ኢና። Then ብዝቐፀለ ግን ኣብ ላዕሊ ባይ ሳይድ ሊኩዊዲቲ ወይ ከዓ ኽብካብ ዘይተወሰዱ ሊኩዊዲቲ ኣለውና ኣብዚ ከባቢ እዚ። ክሳብ ኣብኡ ክሳብ ኣብዚ ላዕሊ እዚ ማርኬት ክወፀልና ትፅቢት ክንገብር ኢና ማለት እዩ። ሪጀክሽን ብሎክ ካል ናብዚ ከባቢ እዚ ምናልባት ሪስፔክት ክገብሮ ክእል እዩ። But ቡሊሽ ከም ዝኸውን ግን ቴክኒካሊ ኮንፊርሜሽን ኣለና እዩ፣ ኪኖቲ ፋንዳሜንታል ዝሰራሕናዮ ምክንያት ማለት እዩ። ኣብ ናይ 1 ኣወር ተወሪድና እውን ከም ትሪእዎ ዘለኹም ነዚ ይመስል። ማርኬት ሓድሽ ሃየር ሃይ ፈጢርና ኣሎ እዩ። So ዋን ስዊንግ ኣለና ኣብዚ። Then at least 50% ማርኬት ክወርደልና ኣለዎ። So ኣብዚ ከባቢ እዚ ናተይ ፖይንት ኦፍ ኢንተረስት ክኸውን እዩ። ኣብዚ ዳርከር ዞን ገይረልኩም ዘለኹ which is point of interest ናተይ። So then kind of ናብዚ ከባቢ እዚ እንተ ማርኬት ክመፀልና ክኢሉ then ባይ ታርጌት ክንገብር ንኽእል ኢና። ወይ ከዓ ብካልእ መልክዑ ግን እንታይ ከጋጥም ይኽእል እዩ? ማርኬት እንተ ሶኒ ወፂኡ ብላዕሊ ኣቐዲሙ ባይ ሳይድ ሊኩዊድ ተወሲድና which is ኣብዚ ከባቢ እዚ ኣላርም ገርናዮ ዘለና ማለት እዩ። ሊኩዊድ ተወሲድና ግን ካልእ ስእሊ ክህልወና ይኽእል እዩ። እሱ ከዓ እንታይ እዩ? ሶኒ ማርኬት ብላዕሊ ባይ ሳይድ ሊኩዊድ ይወስድ እሞ ሶሉስ ናብዚ ጋፕ እዚ ይመፀልና፣ then ድሕሪኡ ንላዕሊ ክወፅእ ይኽእል እዩ። So ባይ ሳይድ ሊኩዊዲቲ ቀዲሙ ተወሲድና ኢንተርናል ሊኩዊዲቲ which is ናብ ናትና ፌር ቫሊ ጋፕ ናብዚ ፖይንት ኦፍ ኢንተረስት ናትና ከይመፀ then ሾርት ዝተወሰነ መልክዑ ኣብ ለንደን ዲና ኣብ ሶኒ ትሬድ ክንገብር ንኽእል ኢና። And then ክነብል፣ otherwise ሶኒ እንተ ደኣ ናብዚ ፌር ቫሊ ጋፕ ናብ ናትና ፖይንት ኦፍ ኢንተረስት ተመፂኡ ግን then ቡሊሽ ትፅቢት ክንገብር ክንቅኒ ኢና ማለት እዩ። So ያ ናይ ወርቂ ኣናላይሲስ እውን ነዚ ይመስል ማለት እዩ። ንኩልኻትኩም ሰናይ ናይ ትሬዲንግ ግዜ። ይምነየልኩም። ኣዝዩ ዕዉት ሰሙን ከም ዝህልወኩም ኣይጠራጠርን እየ። ንስኻትኩም እውን ነዚ ኣነ ዝሃብኩኹም ከም መወከሲ ተጠቂምኩም ናይ ባዕልኻትኩም መጽናዕቲ ከም ትገብሩ ካባኻትኩም ዝጽበዮ ነገር እዩ ማለት እዩ። ተስፋ ኣለኒ ንግዜኹም ዝምጥን ንዓኻትኩም ከም ፋሚሊ ንኩላትና ነቲ ግዜ ናትና ክምጥን ዝኽእል ኢንፎርሜሽን ሓበሬታ ረኺብኩም ክትኮኑ ማለት እዩ። ናይ ቫንቴጅ ላይፍ ኣካውንት ኣላትኒ ካብ 2500 ዝተኮስኩዋ ማለት እዩ። ብጣዕሚ ኣብ ጽቡቕ ደረጃ ዘላ ናብ 100,000 ገጻ ንኽትከይድ ፑሽ ይገብራ ዘሎ ማለት እዩ። ታርጌት ክገብር እየ ሆፕፉሊ 100,000 ኣብዝሓ ኦር ብዝተኻእለ መጠን ካፒታል ናተይ ክዕቅብ ማለት እዩ። ካልእ ናይ ፈንድድ ኣካውንት ኣብ ዝሓለፈ ሰሙን ፔይኣውት ሰኪር ገይረ ኣለኹ። ነዚ ዓመት እዚ እውን ካፒታል ናተይ ንኽዕቅብ ውሑድ እየ ትሬድ ዝገብር፣ 0.2፣ 0.1 እየ ዘብል ዘለኹ። ምክንያቱ ቱ ማች ታክሲ፣ 42%፣ 36% እየ ክኸፍል። ዳትስ ዋይ ኣነ እቲ ናተይ ፔይኣውት ዘየርእየኩም ኦር ሼር ዘይብለልኩም ኣብዚ ሶሻል ሜድያ ቢኮዝ ኢትስ ቱ ማች ታክሲ ጋይስ፣ ቱ ማች። ሶ ያ፣ ኢት ኢዝ ላይክ ኣንሪላይዝድ ፕሮፊት እዩ፣ ኣብ ምንጥልጣል ዘሎ ፕሮፊት እዩ። ሶ ዳትስ ዋን ኦፍ ዘ ፕሮብለምስ ማለት እዩ። ደን እንተ ደኣ ብሮከር ክትጥቀም ትደሊኹም ኣብ ታሕቲ ኮመንት ናይ ቫንቴጅ ገዲፈልኩም ኣለኹ። ከምኡ እውን ናይ ትምህርቲ እውን ኣድም ቢለ ነጊረኩም ኣለኹ። ምዝገባ ናይ ዓመታዊ ክላስ ናትና ናይ VIP ምዝገባ ክፉት ኮይኑ ኣሎ። ናይ ስታንዳርድ ሜንተርሺፕ እውን ከምኡ ክትመሃሩ ትኽእሉ እዮም ፕሮፌሽናሊ እንተ ደኣ ከም ሞያ ንትሬዲንግ ክትሕዝዎ ተደሊኹም ማለት እዩ። ምሳይ ላይፍ ምሳኻ ትሬድ ክንገብር ኢና ተልኩም ደን ዩ ኣር ዌልካም። ጀስት ናይ ሓደ መዓልቲ ናትና ሳፖርት ቲም ኣለዉ፣ ሓገዝ ክህብኹም እዮም ከመይ ጌርኩም ትሬድ ከም ትገብሩ። ደን ምሳና ጆይን ጌርኩም ትሬድ ክትገብሩ ትኽእሉ እዮም። ኣነ ክኣቱ ከለኹ ወፅእ ከለኹ ምሳይ ትሬድ ክትገብሩ ትኽእሉ ኢኹም ማለት እዩ። ሶ ደጊመ ስለምክትታልኩም ኣመስግን። ተስፋ ኣለኒ ጽቡቕ ኢንፎርሜሽን ረኺብኩም ክትኮኑ። ዝኾነ ሓሳብ ተሃልዩኩም ኣብዚ መደብ እዚ ክእትወልኩም ትደልይዎ ኦር ከምዚ ክቕየር ኣለዎ ትብልዎ ወይ ካልእ ጽምዲ ክእትወልኩም ትደልይዎ ተልዩ ክትብሉ ትኽእሉ ኢኹም። ደን ይሰርሓልኩም ክኸውን እዩ። ታንክ ዩ።